ሰላም እግዚአብሔር ምስኩላትና ይሁን። መዝሙር ብዜማ ዝግለጽ መንፈሳዊ ቅኔ ኮይኑ ኣብ ህይወት ወድሰብ ዓብይ ሓይሊ ዘለዎ መንፈሳዊ መልእኽቲ ይሕልፍ። ከቢድ ጎደና ናይ ህይወት ክትሓልፍ ከለኻ መዝሙር ንልብኻ ኣጸናኒዑ ሓይልኻ ይሕዲሱ ቃል ኣምላኽ ብኩሉ መሊኡ ከም ዝሓድረካ ይገብረካ። ኩሉ መዛሙር ናይ ገዛ ርእሱ ዛንታ ኣለዎ። ነዚ ንኽንፈልጥ ድሕረ ባይታ ናይ ደራሳይ ንኣምላኽ ዘለዎ ፍቕሪ ከምኡውን ኣብ ህይወቱ ዝተመከሮ ማለት ሓጎስ፣ ጓሂ፣ ቃንዛ ብግጥሚ ኣሰኒዩ ዜማ ገይሩ ስለ ዝሰርሖም ክንድህስሶ የድልየና። ኣብ መዝሙር ሰላም መበል 77 ተጻሒፋ ትርከብ መዝሙር ጽሩይ ደምካ ካብቲ መስቀል ናብ ዓለም ወሓዘ ትብል ቋንቋ እንግሊዝኛ ድማ There is a fountain filled with blood ትብል መዝሙር ደራሲ ናይዛ መዝሙር ዊልያም ኮፐር ተባህለ ኮይኑ ኣብ ከመይ ኩነታት ህይወት ናይዛ መዝሙር ከም ዝደረሳን ኣብ ዓለም ዘበርከቶ ስነ ጽሑፍን ጽልዎን ክንደስስ ኢና። ከምኡውን ነዛ መዝሙር ናብ ቋንቋ ትግርኛ ተርጓሚ መን ከም ዝኾነን ክንምልከት ኢና። ቅድሚኡ ግን ነዛ መዝሙር ብቋንቋ እንግሊዝኛ ንስማዕያ። ኣምላኽ ይባርኽኩም። There is a fountain filled with blood drawn from Emmanuel's veins, and sinners plunged beneath that flood lose all their guilty stains, lose all their guilty stains, lose all their guilty stains, and sinners plunged beneath that flood lose all their guilty stains. The dying thief rejoiced to see that fountain in his day, and there have I, as vile as he, washed all my sins away, washed all my sins away, washed all my sins away, and there have I, as vile as he, washed all my sins away. Ever since my ብህይወት ኣብ ንነብረሉ ግዜ ብእተፈላለየ ኩነታት ክንሓልፍ ግድን እዩ። በዚ እውን ገለ እዋን ክንሕጎስ ገለ እዋን እውን ክንጭነቕ ንርአ ኢና። ሓሓሊፉ ዝምጭናቕ እዚ ካብ ዓቐኑ ይሓልፍ እሞ ኣብ ብዙሕ ክፋላት ናይ ህይወትና ዘይተደለየ ሳዕቤን ስነ ኣእምራዊ ፀቕጢ ከስዕብ ይኽእል። በዚ ናይ ህይወት መስርሕ እዚ ክንሓልፍ የጋጥም እኳ እንተኾነ ጎይታ ኢየሱስ ግን ኣቶም ኩልኹም ትጽዕሩን ጾር ዝኸበደኩምን ኣነ ክዕርፈኩም ናባይ ንዑ ብምባል ካብቲ ዘጨንቐና ጾር ክንዕርፍ ዝደሊ ኣምላኽ ምዃኑ ገሊጹልና። ዊልያም ኮፐር ብስነ ኣእምራዊ ምንዋፅን ብሕዱር ጭንቀትን እተጠቕዐ ሰብ ነበረ። ከምቲ ኣብ መዝሙር ዳዊት መበል 42:5 ዘሎ ነፍሰየ ንምንታይ ትጉሂ ንምንታይሲ ኣብ ውሽጠይ ትህውኽኒ ኣለኺ ዝበሎ ዊልያም ኮፐር ብኸቢድ ናይ ስምዒት ምንዋፅን ጓህን ይሳቐ ነበረ። ዊልያም ኮፐር ብ1731 ዓመተ ምህረት ኣብ ዓዲ እንግሊዝ ተወልደ። ኣቦኡ ጆን ኮፐር ናይ አንግሊካን ቤተክርስቲያን ካህን ነበረ።
ኣዲኡ 3 ግዜ ቆልዑት ተጎዲኦማ ነበሩ ዊልያም ምስ ኣዲኡ ዝነበሮ ፍቕሪ እምብዛዕ ዓብዩ ዝነበረ ወዲ 6 ዓመት እንከሎ ኣዲኡ ራብዓይ ውልዳ ክትሓርስን ከላ ኣብ መበል 34 ዕድሚያ ሞተት ዊልያም ኣብዚ ናይ ንእስነት ዕድሚኡ ኣዲኡ ብምስኣኑ ጓህን ጽምዋን ተሰምዖ በዚ ድማ ፈራህን ሰንባድን ኮነ እዚ ስምዒት እዚ ክሳብ መወዳእታ ህይወቱ ጸልይዎ ከም ዝነበረ ታሪኽ ህይወቱ ይነግር ኣብ ከምዚ ኩነታት እንከሎ ኣኩኡ ሮበርት ምስ በዓልቲ ቤቱ ብምዃን ክሕግዝዎ ጀመሩ በብቕሩብ ድማ መጽሓፍ ከንብብ ምእንቲ ክኽእል ክልተ መጽሓፍቲ ይሃብዎ እቲ ሓንቲ ብጆን ጌይ ተጻሕፈት ጽውጽወያ ዝሓዘት ክትከውን ከላ ተኻልይቲ ድማ ብጆን ቡንያን ተጻሕፈት መንገዲ ክርስቲያን ትብል እያ ኣቦኡ ንዊልያም ፍቕርን ተገዳስነትን ከርእዮ ኣይከኣለን በዚ ድማ ንወዱ ናብ ኣሕዳሪ ቤት ትምህርቲ ኣተዎ ኣብዚ ኣሕዳሪ ቤት ትምህርቲ 2 ዓመት ተማሃረ ግናኸ ብመምሃርቱ ዝወርዶ ዝነበረ ማሃረምትን ግፍዕን መሊሱ ደኣ ነቲ ዝነበሩ ሕማም ኣግደደሉ በዚ ድማ ኣብ ርእሲ እቲ ምጭናቑ ሕማቕ ተመክሮ ናይ ህይወት ኮኖ እዚ ኣሉታዊ ባህርያት ኣብቲ ናይ ጉብዝና ዕድሚኡ እውን እናገደዶ ናብ ዘይተደልየ ስነ ኣእምራዊ ሕማም ኣምርሖ ናይዚ ሳዕቤን ድማ ፈተነ ነፍሰ ቅትለት ክገብር ብዙሕ ግዜ ተደፋፍአ ብ1742 ዊልያም ኩፐር ከባቢ ወዲ 11 ዓመት ምስ ኮነ ኣብ ቤት ትምህርቲ ዌስት ሚኒስተር ጠበቓ ክኸውን ን12 ዓመት ሕጊ ኣጽንዐ ከምኡውን ቋንቋ ላቲን ብግቡእ ክመልኽ ከኣለ ኣብዚ ድማ እዩ ግጥምታት ከጽንዕን ክጽሕፍን ጀመረ ቦርድ ትምህርቲ ናይ ዌስት ሚኒስተር ናይ መወዳእታ ምርመራ ትምህርቲ ንኽገብርሉ ቃለ ምሕተት ምስ ኣዳለውሉ መሊሱ ኣብ ፍርሕን ስነ ኣእምራዊ ምንዋፅን ነብሰ ጽልኣትን ኣተወ ነቲ መርመራ ገዲፉ ናብ ቤቱ ብምኻድ ነታ ኩሉ ግዜ ዘንብበላ ዝነበረ መጽሓፍ ቅዱስ ብምስንዳው 3 ግዜ ፈተነ ነፍሰ ቅትለት ክፍጽም ኣብ ክሳዱ ገመድ ኣተወ ግናኸ እቲ ረዳኢ እግዚኣብሔር ኣብ ህይወቱ መደብን ዕላማን ስለ ዝነበሮ ካብ ሞት ኣድሓኖ ነዚ ዝረኣዩ ፈተውቱ ናብ ሕክምና ናይ ስነ ኣእምሮ ክኸይድ መኸርዎ በዚ ሓሳብ ዊልያም ተሰማሚዑ ናብቲ መዕቆቢ ሕክምና ኣተወ ኣብዚ ናይ ስነ ኣእምሮ ሕክምና ውፉይ ክርስቲያን ኣማኒ ዶክተር ናታንኤል ካተን ተረኽበ ዊልያም ኣብ ትሕቲ ዶክተር ናታንኤል ብጥበብ እናተኣልየ ከሎ መጽሓፍ ቅዱስ እናንበበ በብቕሩብ ክመሓየሽ ጀመረ ብ1764 ኣብቲ ሕክምና ካብ ክፍሊ መጽሓፍ ቅዱስ መልእኽቲ ሮሜ 3:24-25 እናንበበ እንከሎ ሙሉእ ዕረፍቲ ክህቦ ዝኽእል መድሓኒኡ ኢየሱስ ክርስቶስ ብእምነት ክረክብ ከኣለ ታጥቕሲ ከምዚ ትብል በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጋ ይጸድቁ ነቲ ቀደም ብትዕግስቲ ኣምላኽ ተገብረ ሓጢኣት ይሕለፍ ስለ ዝሓደጎ ኣምላኽ ጽድቁ ምእንቲ ከርኢ ብእምነት ብደሙ መተዓረቐ ገይሩ ኣቆሞ ዊልያም ኣብ ኣምላኽ ውሕስነት ከም ዝረኸበ ፍቕሪ ኣምላኽን ጸጉኡን ከስተማቕር ምስ ከኣለ ጸጋ ኣምላኽ ሙሉእ ህይወቱ ኣሰነዮ ዊልያም እዚ ሓድሽ ምዕራፍ ናይ ህይወት ምስ ረኸበ ብዙሕ ግጥምታት ዝሓዘ ዘታስክ ዝብል መጽሓፍ ኣዳለወ በዚ ድማ ካብ ዓዲ እንግሊዝ ሓሊፉ ኣብ ምዕራባዊ ዓለም ጐሊሑ ክርአ ጀመረ ኣብ ሓድሽ ሕታም ናይዛ መጽሓፍ ፕሬሲደንት ኣሜሪካ ዝነበረ ቤንጃሚን ፍራንክሊን ክለሳ ከም ዝገበረላ ይንገር ካብ መእለይ ሕክምና ተፋኒዩ ምስ ወፀ ጸኒሑ ሕማም ጭንቀትን ነውፅ ናይ ኣእምሮን ተላዕሎ ለይቲ ብብርቱዕ ስቅቕታ ይድቀስ ብተስፋ ምቑራጽ ድማ ይትንስእ ለይትን መዓልትን ስቓይ ክብል ነቲ ምረት ዝሕልፎ ዝነበረ ኣብ ዘስፈሮ ጽሑፍ ይገልጽ ናይ ቀረባ ፈለጥቱ ቀሺ ሞርሊ ኣንዊን በዓልቲ ቤቱ ሜርን ጽቡቕ ምቅርራብ ስለ ዝነበሮም ምስኦም ክቕመጥ ኣብ ገዝኦም ወሰድዎ ኣብዚ ገዛ ፍሉይ ፍቕርን መንፈሳዊ ምክንኻንን ረኽበ ካብ ምጭናቕን ምርባሽን ድማ ሓደ እቲ በዓል ጽቡቑ ቀሺ ሞርሊ ኣንዊን
1767 ዓመተ ምህረት በሃንደበት ካብ ፈረስ ተወጢሑ ከሎ ወዲኡ ሞተ። ነዛ ስድራ ድማ ከቢድ ሓዘን ኣጋጠማ። ድሕሪ ሓደ ዓመት በዓልቲ ቤቱ ኣንዊን ዊልያም ሒዛ ናብ ኦንሊ ዝበሃል ዓዲ ጋዕዙ። ኣብታ ንሳቶም ዝኣተውዋ ገዛ በጋጣሚ ጆን ኒውተን ኣሜዚንግ ግሬስ ትብል መዝሙር ዝደረሰ ጎረቤት ገዝኦም ኮይኑ ጸንሐ። በዚ ድማ ምስ ጆን ኒውተን ጽቡቕ ዝኾነ ዕርክነት መስረተ። ሓደ መዓልቲ ኒውተን ከም ካህን ኮይኑ ኣብ ምእላይ ሕሙማትን ጽጉማትን ኣብ ዝዓየሉ ዝነበረ ግዜ ዊልያም ክሕግዞ ዓደሞ። ክልቲኦም ብሓንሳእ ብምዃን እዮኦም ይፍጽሙ ነበሩ። ዊልያም ካብ ግዜ ናብ ግዜ ሓደ ካብቶም ኣብ ጊዜኡ ዝነበሩ ህቡባት ገጠምቲ ይኮነ። ብዛዕባ መዓልታዊ ህይወትን ፍሉይ ትዕዝብቲ ገጠራት ዓዲ እንግሊዝን ጸሓፈ። ዊልያም ሓደ ካብቶም ኣንፈትን ሜላታትን ኣጸሓሕፋ ግጥሚ መበል 18 ክፍለ ዘመን ዝቐየሩ ሰባት ምዃኑ ይነገረሉ። ብዘይካዚ ብዛዕባ ፖለቲካውን ስነ ጽሑፋውን ፍጻመታት ብርክት ዝበሉ ብሉጻት መጽሓፍቲ ጸሓፈ። ከምኡ ነቲ ኣብ ዘበኑ ዝካየድ ዝነበረ መሸጣ ባራዩ ንምኹናን ምስቶም ጸረ ባርነት ዝቃለሱ ዝነበሩ ጆን ኒውተንን ዊልያም ዊልበርፎርስን ብምዃን ኣብ ሓያል ቃልሲ ነበሩ። ኣምላኽ ምኽርን ጥበብን ክህቦም እውን ናይ ወትሪ ጸሎቶም ነበረ። ኣምላኽ ድማ ጸሎቶም ሰምዐ። ነቲ ሕልሞም ዝነበረ ናብ ጋህዲ ኣምጽኦ። ዊልያም ኩፐር ኣብዚ ግዜ ዝውን ዘ ኒግሮ ኮምፕሌንት ብዝብል ብርክት ዝበሉ ጸረ ባርነት ግጥምታት ብ1788 ጽሒፉ እዩ። እዛ ጸሓፋ ጽሕፍቲ ብዛዕባቶም ዝግፍዑ ዝነበሩ ጸለምቲ ኣፍሪቃውያን ብጻዕዱ ምዕራባውያን ኣብ ልዕሊኦም ዝወርዶም ዝነበረ ሕሰምን መከራን ምረቶምን ጋዕሮምን ስነ ኣእምራዊ ማሕሰይቶምን እተዘንቱ እያ። ነዛ ደ ኒግሮ ኮምፕሌንት እትብል ጽሕፍቲ ማርቲን ሉተር ኪንግ ኣብ 20 ክፍለ ዘመን ኣብ እዋን ምንቅስቓስ ሲቪላዊ መሰላት እጥቀመላ ከም ዝነበረ ይንገረሉ። ዊልያም ኣብ መበል 58 ዕድሚኡ ወዲ ኣኩኡ ስእሊ ናይ ዘፍቅር ኣዲኡ ሃቦ። ነዛ ናይ ኣዲኡ ስእሊ ምስ ረኸበ ኣብ ዓዲ እንግሊዝ ካብ ዝርከብ ክቡር ኣልማዝ እታ ዝኸበረት ስእሊ ኢሉ ብምድናቕ ኣብታ on the receipt of my mother's picture እትብል ብግጥሚ ገይሩ ጸሓፋ መጽሓፍ ብ1798 ኣስፊርዎ ይርከብ። ገለ ካብቲ ጸሓፎ ከምዚ ይብል: ኣደይ ሞትኪ ምስ ፈለጥኩ ዘፍሰስክዎ ንብዓት ትፈልጥዮ ዶ? መንፈስ ጓሂ ኣብ ልዕሊ ወድኺ ምስ ኣንሳፈፈ ሕሱም ዝኾነ ጉዕዞ ህይወት ጀሚሩ እናበለ ጸሓፈ። ኒውተን ኣብ 1776 ዓመተ ምህረት ናይ መዝሙር መጽሓፍ ክጽሕፍ ስለ ዝሓሰበ ምስ ዊልያም ኩፐር ብሓባር መዝሙር ከዳለዉ መደቡ። ብ1778-79 ነታ ዘዳለውዋ መዛሙር ኦንሊ ሂም ብዝብል መጽሓፍ ኣሕተሙ። ዊልያም ነቲ ብ1771 ደረሳ There is a fountain filled with blood እትብል ድሕሪ 8 ዓመት ኣብዛ መጽሓፍ ኣስፈራ። ኣምላኽ መስተንክር ነገር ብዘደነቕ መንገዲ ይሰርሕ ካብ ጽሑፋት ዊልያም ኩፐር። እምበኣር ድሕሪ ባይታ ጸሓፍን ገጣምን ዊልያም ኩፐር ነዚ ይመስል። ናብታ ንሱ ዝጸሓፋ ክሳብ ሕጂ ድማ ዝዝመር ዘላ ጽሩይ ደምካ ካብቲ መስቀል ወሓዘት ትብል መዝሙር ክንመለስ። By faith I saw the stream, thy flowing wounds supply. Redeeming love has been my theme, and shall be till I die, and shall be till I die, and shall be till I die.
أقدم أبيلنا زرعنايو رومي سالساي معراب مس أنببه منفساو دحنت مس رخبه زدرسا مزموريا اتقدم هاي فقد نايتا مزمور كابتن بيت زكرياس معراب 13 فقد حدا بتام علتتيا أبي يورساليم زنبرو حتياتن رخصتن اتخون إلاماي كفتلهم يبل مالت اتكاب يسوس زفسس الدم أبو استحاتب زبله حدقت حتيات كم زركب النامل كتا درسا مخنياتو نتا نفسي زتعرق اتدميو يبل أب زلواويان 17 فقد حدا أب قمت كانت وانزقب أننا قدسات صحفات إفيسون حدا شوعته بو بدامو مدحان مالت حدقات حتيات اللون نايل قدام يوحنس حدا شوعته دم يسوس كريستوس ودون كاب كل حتياتنا ينصحن نايل سلازي بجكا موت يسوس كريستوسن زفسس دمون نمدحنا زخون بقع مسرت حدا وكا كم زيلبو نفس وكف سب أتصبيو كفلت يقبو سلازي ويليام كوبر حدقات حتيات مسرخبه بدم يسوس مستقدسه أملأت منفس قدس كوينو نبوزحت نبرخت زقنا مزامور أبركته إتن أزيان فلوتات أقدس تقدمتات متحفتي The Task أب شعين شوعات 285 عمة مرز تتحفت Only Him Book أب شعين شوعات 278 عمة مرز تتحفت John Gilpin أب شعين شوعات 282 عمة مرز تتحفت The Rose أب شعين شوعات 283 عمة مرز تتحفت To Mary أب شعين شوعات 293 عمة مرز تتحفت Inner Temple أب شعين شوعات 282 عمة مرز تتحفت The Castaway أب شعين شوعات 200 عمة مرز تتحفين ويليام كوبر بشعين شوعات 200 عمة مرز كبزع علم بسلام عرفه أبال ناي أنجليكان بتكريستيان سلزنبره أب سينت توماس كانتربوري نيشتا بيت صلوت ناي سينت نيكولاس بتكريستيان تقبره لما ذكرتا ويليام دما أبتي ببيترو تسرحة مسكوت استفعل لي سئلتات نؤوز وكل قبرلو نزا مزمور ناب تقرنيا ترجمو أم مزمور سلام زحفا شودناو مسياناوي كارل نيستروم يبال بشعين شمون 293 ناب إيرترا مسبعلت بيتو أتوى أب إيرتران إثيوبيان مالت أب حزب أورومو بمويا حكمنا مسبعلت بيتو أقلقلا نيستروم قانقوا تقرنيا أتصبيغو زملخن وحلول صحفن نبره بشعين شعات 207 زبزح كاب قانقوا شودن ناب تقرنيا تترجمو زوتراتن قبلاتن مزامور زحزة مصحف مزمور زرقها أبتي بشعن شعاتميتن سوسان حدن تحتم مصحف مزمور سلام كابتن 360 مزامور 95 مزامور نيستروم ترجمان إيان أبتا The Roots and Development of كنيشات بالمصحف أبقت 296 283 ناي كارل نيستروم زانتا تسندو يركب እግዚአብሔር ይባርክኩም
School